ኣምላኽ ዕላማ ኣለዎ። ብዕላማ እዩ ጸዊዕና፣ ብዕላማ ክንነብር ከኣ ኣምላኽ ይደልየና። ክደልየና ከሎ ግን ኣምላኽ ጸጋ ሂቡ እዩ ብዕላማ ንበር ወደይ ጓለይ ዝብል። ኣሜን። እግዚኣብሔር ዝተመስገነ ይኹን። እዛ ትምህርቲ እዚኣ ህይወት እቲ ጓሳን ኣባጊዕን እትብል ትምህርቲ ተኸታታሊ ትምህርቲ ክንመሃራ ኢና። ኣምላኽ ከኣ ንዓይን ንዓኻትኩምን ክረድ እዩ። ኣሜን። ኣነ ዋላ ምሳኻትኩም እየ ዝመሃር፣ መምህርና መንፈስ ቅዱስ ስለ ዝኾነ። ሓደ ደስ ዝብለኒ ነገር ከመሓላልፎ ዝደሊ ነገር ግን ኣሎ። ጓሳ ናህና ኣብነታዊ ጓሳ ጎይታና የሱስ ክርስቶስ እዩ። ግን እዚ ናይ ጉስነት ዝብል ጸጋ ኸኣ ኣብ ነፍሲ ወከፍና ዝተቐመጠ እዩ። ኣደ ንቤታ ንምጉሳይ ጥበብ የድልያ እዩ። ሓቀይ? ጸጋ የድልያ እዩ። ሓይሊ የድልያ እዩ። ሰብኣይ ድማ ከምኡ። እምበኣር ናብቲ ቀንዲ ኣገልግሎተይ ዘለና ክንከይድ፣ ህይወት እቲ ጓሳን ኣባጊዕን። ህይወት እቲ ጓሳን ኣባጊዕን። መቸም መጽሓፍ ቅዱስ ክዛረበና ከሎ፣ ጉዕዞ መንፈሳውነት ህይወት ዘርኢ ዝረአ ነገር እዩ። ኣሜን። ኣብ ባይታሲ ከነርእዮ ዝጸውዓና ነገር እዩ። ስለዚ እቲ ጓሳ ወይ ከዓ እተን ኣባጊዕ መንፈሳዊ ኣካይዳ ኣብ ምድሪ ክንመላለስ መጽሓፍ ቅዱስ ጸዊዑና። ሕጂ ህይወት ኣለዎ። ናብራና፣ ጉዕዞና፣ ኣገልግሎትና፣ ዓመታትና ኩሉ ህይወት ኣለዎ። መጽሓፍ ቅዱስ ክዛረበና ከሎ ዳዊት ብዘመኑ ንእግዚኣብሔር ኣገልጊሉ ዓረፈ ይብለና። ግን ነዘን ብዘመኑ ንእግዚኣብሔር ዘገልገለሉ ዓመታትሲ ኣምላኽ እንታይ ኢልዎ? ከምዚ ልበይ ኢልዎ። ሕጂ ብዚኣ ዘላ እታ ህይወት። ስለዚ እዛ ህይወት እዚኣ ጳውሎስ ንጢሞቴዎስ ክጽሕፈሉ ከሎ እቲ ኤጲስቆጶስ ክኸውን ዝምነ ኢልዎ። ሓደ ካብታ ቀዳመይቲ ዘቐመጣ ቤቱ ዘስተናበረ። እምበኣር ንጉስነት ዓንቶይ እንታይ ኢለኩም? ቤትና ንምሕደራስ ጉስነት የድልየና እዩ ማለት እዩ። ስለዚ ጥበበኛ ኣደ ንቤታ ጽቡቅ ጌራ እንታይ ትገብር እያ? ትጓስያ ማለት እዩ። ስለዚ ምጉሳይ ኣብ ማሕበር ኣምላኽ ጥራይ ኣይኮነን ዘድልየና። ኣብ ቤትና እውን፣ ንውሉድና እውን፣ ንኸባቢና እውን ከመይ ጌርና ክንጓሲ ከም ዘለና መጽሓፍ ቅዱስ ብጥበብ ይምህረና እዩ። ኣብነታውያን ብዙሓት ኣለዋና፣ ከም በዓል ኣቢጋይል ማለት እዩ። እምበኣር ሎማዓንቲ ክንሪኦ እንደሊ ግን ትኽክለኛ ዝኾነ ነገር ጉስነት ብዛዕባ መንፈሳውነት። ምኽንያቱ ኣብኡ እንድሕር ዝወፀ ወለዶ ኮይንና ኣብ ምድሪ ንምንባር ኣዝዩ ክቐለልና እዩ። ሰልፊ ኣይኮነናን እዩ። ኲናት ኣይኮነናን እዩ። ጻዕሪ ኣይኮነናን እዩ። ቅለል ክብለልና እዩ። ኣብ መንፈሳውነት ጥሒስና ተወጺና። ሰለስተ ኣዕኑድ ዝኾኑ ኣዝዮም ከኣ ኣገደስቲ ዝኾኑ ነጥብታት መበገሲ ናይዛ ትምህርትና እዩ። ህይወት እቲ ጓሳን ኣባጊዕን። ቀዳማይ፣ እቲ ጓሳ ኣገልጋሊ መን እዩ? እዚ ጓሳ ንብሎ ዘለና መን እዩ? እቲ ጓሳ ኣገልጋሊ ከመይ ዝበለ እዩ? ሳልሳይ፣ ስራሕ ናይ ሓደ ጓሳ ወይ ከዓ ኣገልጋሊ እንታይ እዩ? ዝብሉ ነጥብታት ክንመሃር ክንጅምር ኢና ማለት እዩ። ቀዳማይ ነጥቢ እንመሃሮ እምበኣር፣ እቲ ጓሳ መን እዩ? እቲ ጓሳ መን እዩ? እቲ ጓሳ መን እዩ ንዝብል ስብከት ክንሰብኽ ተኾይንና፣ ክልተ ኣገደስቲ ጓሶት ስለ ዘለዉ፣ ኣብ ክልተ ከፊልና ክንሪኣ ኢና እዛ ትምህርቲ እዚኣ። 1.1 እቲ ሕያዋይ ጓሳ። እቲ ካልኣይ ግን ጓሶት ናይዛ ምድሪ እዚኣ ዘለና ብኣምላኽ ዝተጸዋዕና ወይ ከዓ ዝተሸምና ማለት እዩ። ምኽንያቱ ጓሶት ናይ ሕጂ ንቤተ ክርስቲያን ዝጓስዩ ዘለዉ ኣገልገልትን እቲ ሕያዋይ ጓሳን ኣገልግሎቶም ጽውዕኦም ሓደ ክኸውን ይኽእል እዩ፣ ዕዮኦም ግና በበይኑ እዩ። ትሪእዎ ኣለኹም? ኣገልግሎቶም ጽውዖም ሓደ ክኸውን ይኽእል እዩ፣ ዕዮኦም ግና በበይኑ እዩ። እቲ ሕያዋይ ጓሳ ፍልይ ዘብል ካብ ናይ ምድሪ ጓሶት መለኮታዊ ናይ እግዚኣብሔር ሓይሊ ዝተቐመጦ እዩ። እቲ ካልኣይ ነጥቢ ኸኣ ንሱ እቲ ኣምላኽ እዩ። ንሱ እቲ ፍጹም ሰብ እዩ። ግን ንነብሱ ክገልጻ ከሎ ምስ ተገልጸ እንታይ ኢሉ? እቲ ሕያዋይ ጓሳ ኣነ እየ። ሪኹም? ዮሃንስ 10:11 ክዛረብ ከሎ፣ እቲ ሕያዋይ ጓሳ ኣነ እየ። እቲ ሕያዋይ ጓሳ ህይወቱ በጃ ኣባጊዕ የሕልፍ። ትሪእዎ ኣለኹም ሕጂ? እዚ ሕያዋይ ጓሳ እንብሎ ዘለና ሕጂ ንምንታይ ኢና ፍልይ ዝበለ ኣርእስቲ ሂብናዮ ዘለና? ወይ ከዓ ካብቶም ናይ ዘመንና ኣነን ካልኦትን ጓሶት እንበሃል ፍልይ ዝበለ ነገር፣ ጸብለል ዝበለ ስም መጸውዒ ሂብናዮ ዘለና። የሱስ ድማ ንስሙ ብኸምኡ ዝጸውዖ ፍልይ ዘብል ኣገልግሎትን ሓይልን ዕዮን ኣብኡ ስለ ዝነበረ። ስለዚ ክዛረብ ከሎ፣ እቲ ሕያዋይ ጓሳ ኣነ። እቲ ሕያዋይ ጓሳ ህይወቱ በጃ ኣባጊዕ የሕልፍ። ሓደ መለኮታዊ ነገር ክርዳኣና ዘለዎ ነገር ናይ ክርስቶስ፣ እቲ ሕያዋይ ጓሳ ህይወቱ በጃ ኣባጊዕ የሕልፍ። ሕጂ ኣብዚኣ ክርዳኣና ዘሎ ብዛዕባ ጓሳን ኣባጊዕን ይዛረብ ዘሎ። ኣነ ጓሳ ክኸውን ከለኹ ሕያዋይ እየ፣ ህይወተይ በጃ ኣባጊዕ የሕልፍ። ግን የሱስ ክርስቶስ ብዛዕባ ኣባጊዑ ጥራይ ዘይኮነሲ፣ ኣባጊዑ ከይኮና ዝመተ ፍጹም ጻድቕ፣ ንኣምላኽ ዘስመረ፣ ብቑዕ መስዋእቲ ዘቕረበ እዩ። ሮሜ ምዕራፍ 5 ክዛረብ ከሎ፣ ገና ሓጥኣንን ጸላእትን ኮለና፣ ንሱ ኣብ ክንዲ ጸላእቱ ሞተ ምሽ ይብለና። ስለ ጸላእቱ ኮለና እዩ የሱስ ክርስቶስ በጃ ዝሓልፍ ዘሎ። ግን ፍልይ ዝበለ ኣብዚኣ እንታይ ኢልዎ? እቲ ሕያዋይ ጓሳ በጃ ኣባጊዕ። ዋው፣ በጃ ኣባጊዕ። እሞ ገና ኣባጊዕ ከይኮንና እኳ በጃና ዝሓልፍ ካብ ነበረ፣ ሕጂ ናቱ በጊዕ ምስ ኮንና፣ ኣብቲ ናቱ ደንበ ምስ ኣተና ደኣ እሞ ክንደየናይ ዝያዳ ጉስነቱን ህይወቱ ኸኣ የሕሊፉ ዝያዳ ናተይን ናትኩምን ዘይህብ። ኣሜን። ስለዚ የሱስ ክርስቶስ ከምዚ ኢሉ፣ ነተን ናቱ ኣብ ደንበ ዘለዋ ኣባጊዕ ክዛረብ ከሎ፣ ካብ ካልኦት ደንበ ዘለዋ ናብዚ ደንበ እዚ ክመጻ ዘለዋ ድማ ኣለዋኒ ኢሉ። ሓደ መጓሰ ድማ እንታይ ክገብር? ክገብረን እዩ። እምበኣር እዛ ምዕራፍ 10 ወንጌል ዮሃንስ የሱስ ክርስቶስ ክዛረብ ከሎ፣ ብዛዕባ ጉስነቱ ክዛረብ ከሎ፣ ሓደ ካብቲ ባህሪ ዝሃቦ ናቱ ናይቲ ጓሳ ሕያዋይ ጓሳ እዩ ዝብል። ዘይፈሊ። ናይ ዘመንና ዝፈልዩ ኣገልገልቲ ሪኢኹሞም ኣለኹም? ከምኡ ይኮነን ንሱ። ዋላ እንተጸላእኻዮሲ ዘፍቅረካ እዩ። ሃሌሉያ፣ ኣሜን፣ ፕሬዝ ጋድ። ዋላ እንተጸረፍካዮሲ ዘፍቅረካ እዩ። ዋላ ኣብቲ ደንቢኡ ተደይበላዕኻሲ ዘፍቅረካ እዩ። ሎሚ ኣገልገልቲ ኣብ ካልእ ደንበ ስለ ዝበላዕኻ ብምባል እዮም ምሽ ስጉም ዝብሉልካ፣ ስግድድ ድዩ ዝበሃል? ከምኡ እዮም ዝኾኑልካ ምሽ? እብሉኻ። ግን የሱስ ከምኡ ኣይኮነን። ዋላ ኣብ ካልእ ደንበ ክትበልዕ ጽናሕሲ ብተስፋ እንታይ እዩ ዝብል? ናብቲ ናተይ መጓሰ፣ ናብቲ ናተይ ደንበ ክትመጽእ እያ። ብሓደ መግቢ ኸኣ ክትምገብ እያ እዩ ዝብል። እምበኣር ነብሱ ክጽዋዓ ከሎ የሱስ እንታይ ኢሉ? እቲ ሕያዋይ ጓሳ ኣነ እየ። ቀጺሉ ዮሃንስ 10:9 ኣቐዲሙ ክዛረብ ከሎ፣ እቲ ደገ ድማ ኣነ እየ ኢሉ። እቲ ደገ ድማ ኣነ እየ። ኩሉ ዝኾነልና፣ ኣሜን። ጓሳ ይኸውን፣ እቲ ደገ ድማ ይኾነልና። እቲ መእተዊ ናይ ምድሓን ይኾነልና። ኣሜን ዶ? መእተዊ ናይ ምድሓን ድማስ ይኾነልና። መቸም ኣብዚ ምድሪ እዚ ክንኸውን ከለና፣ ደገ ናይ ምድሓን ገሊኦም ገለ ሰባት ሰብ ጸጋ ይኾኑና እዮም። ወንጌላውያን ወንጌል ሰቢኾም፣ መንፈስ ቅዱስ ምንዝዕ ኣቢሉ ምስ ወሰዶም፣ መንዚዖም ናብ ማሕበር ኣምላኽ የምጽኡና እዮም። ካልኦት ድማ ይጓስዩና። ትሪእዎም? ኣብኡ ግን ኩሉ ምልኣት እዩ ዘሎ እስከ በሉ። ዝምግብ ንሱ፣ እቲ ደምበ ንሱ፣ እቲ ኣፍ ደገ ንሱ፣ እቲ ሕያዋይ ጓሳ ንሱ፣ እቲ ዝሞተልና ንሱ፣ እቲ ዝምግብ ንሱ፣ እቲ ዘስቲ ንሱ፣ እቲ ዝኹስኩስ ንሱ፣ እቲ ዘዕቢ ንሱ። ክብሪ ንየሱስ ይኹን። ስለዚ እዚ ጎይታ እዚ ነብሱ ክዛረብ ከሎ እቲ ሕያዋይ እዩ። እዚ ሕያዋይ ሕጂ ሓዝዋ። መጽሓፍ ቅዱስ ሕያዋይ ሳምራዊ ዝብል ተጻሒፈልና ኣሎ። ሓቂ? የሱስ ክዛረብ ከሎ ግን ብዛዕባ ማንነቱ ክዛረብ ከሎ እቲ ሕያዋይ ጓሳ ኣነ እየ ክብል ከሎ ሓደ ነገር ኢሉ፣ ነባጊዐይ እፈልጠን። ትሪኡ ኣለኹም? ነባጊዐይ እፈልጠን፣ በብስመን ድማ ጽውዐን የውፍረን። ኣባጊዐይ ድማ ኢሉ ድምፀይ ይፈልጣ፣ ናይ ካልእ ድምፂ እንተሰምዓ ይጋልባ። እዚ ሕያዋይ ጓሳ ሓደ ካብቱ ናቱ ሓይሊ ኸኣ እንታይ እዩ እንድሕር ክንብል ኮይንና፣ ነባጊዑ ጽቡቕ ገይሩ ይፈልጥ። መቸም ጓሶት ኣብ ከብቲ ንምጉሳይ ግዜኦም ዘሕለፉ ገለ ካብቲ ናቶም ዘቐመጠሎም ጸጋ ናይ ጉስነት ከዕልሉኻ ከለዉ፣ ብፋጻስ መኣዝን ናይ እንስሳሲ ይጠውዩ ይብልዎ። ጸላኢ መጺኡ ድዩ ዘሎ ወይ ማይ ክሰትያ ክጽውዕወን ከለዉስ፣ እተን እንስሳስ ናይ ጓሰአን ድምጽሲ ኣላልየን ይፈልጣ። ጸላኢ ድዩ መጺእወን ዋላ ንመግቢ ንማይ ምስታይ እዩ ዝጽውዐን ዘሎ። እንስሳ ማዕረ ክንድዚ ንጓሳ ዘለለዮ ካብ ኮና፣ ኣነን እስኻትኩምን ብተምሳልን ኣርኣያን ናይ እግዚኣብሔር ዝተፈጠርና ህዝቢ፣ ሓይሊ መንፈስ ቅዱስ ዝተቐበልና ህዝቢ፣ እንታይ ኢሉ? ኣባጊዐይ ድምፀይ ይሰምዓ። ድምፅና ንሰምዓሉ ግዜ እዩ ሕጂ። ድምፂ ናይ ኣምላኽና እንሰምዓሉ ግዜ እዩ ሕጂ። እዚ ብዛዕባ ምዕባይን ኣይኮነን፣ ናይ ዓመታት ገለ ኣይኮነን። ድምፂ ናይ እግዚኣብሔር እንሰምዓሉ ግዜ እዩ። እዚ ሎማዓንቲ ሓውና ዝተቐብአ ኣብ ሉዛን ቤተ ክርስቲያን ከይደ ውዒለ፣ እቲ ሓደ ብነቢ፣ እቲ ሓደ ኸዓ ብመምህርና ተቐቢኦም። ሕጂ እቲ ብነቢ ዝተጸውዐ ሓዊ እግዚኣብሔር ይባርኮ እንታይ ኢሉ መስኪሩ፣ ኣብ ዓለም ብብዙሕ ነገር ይመላለስ ነይረ ኢሉ። ዳሕራይ ግና ኢሉ፣ ናብ ቤት እግዚኣብሔር ምስ መጻኹ፣ ህልውና ናይ መንፈስ ቅዱስ እኳ ዋላ ይረዳእኒ፣ ነቲ ዝሰትዮ ዝነበርኩ ቢራስ፣ እዚ ኩሉ ቅድሚ ሕጂ ትም ኢለ ከም ማይ ዝሰትዮ ነይረስ፣ ኣብታ ግዜ እቲኣ ምስ በጻሕኩ፣ እንታይ ደኣ እዩ እዚ ሽቲ ሽቲ ዝጥዕም ደኣ፣ እዚ ቢራ ተበላሽዩለይ ኢለስ ጸሊኤዮ። ትርእይዎ ኣለኹም? መንፈስ ቅዱስ ናቱ ኣሰራርሓ ትርእይዎ ኣለኹም? ንነገራት ክትጸልኦ ይገብረካ። ካብ ነገራት ሕማቕ ነገር ክትፍለ ይገብረካ። እቲ ምስጢር፣ እቲ ሕያዋይ ጓሳ ንሱ ይሓልየልና ስለ ዝኾነ፣ ሓልየትኩም ኩሉ ኣበይ ኣውድቕዎ ኢልና ሽዑ ኣባይ ኢሉ። ምኽንያቱ ንሱ ሕያዋይ ጓሳ እዩ። ንሱ ሕያዋይ ጓሳ እዩ። ካልኦት ዘይርድኡልካ ንሱ እዩ ዝርድኣልካ። መን? እቲ ሕያዋይ ጓሳ። እዚ ሕያዋይ ጓሳ ሓደ ናቱ ብዙሕ ሃፍቲ እኳ እንተሃለዎ፣ ካብቲ ኣብ ዮሃንስ 10:28 ተዛሪብዎ ዘሎ፣ ኣነ ኸዓ ህይወት ዘለኣለም እህበ፣ ንዘለኣለም ድማ ኣይጠፍኣን እየን፣ ካብ ኢደይ እውን ዝምንዝዐን የልቦን። እዚ ሕያዋይ ጓሳ ሓደ ካብቲ ፍሉይ ዘብል ካብ ናይ ምድራውያን ጓሶት ዘፍልዮ ነገር እንታይ እዩ? ንበጊዑ ስጋብ መወዳእታ ንዝኾነ ጸላኢ ኣሕሊፉ ዘይህብ እዩ። ኣስተውዕሉ። ስጋብ መወዳእታ እየ ዝብለኩም ዘለኹ። ንጸላኢ ኣሕሊፉ ዘይህብ እዩ እዚ ሕያዋይ ጓሳ። ክንደይ ኣባጊዕ ጠፊኤናና ካብ ናይ ምድሪ ጓሶት። ጥፍእ ምስ በላና ኸኣ ተስፋ ምቑራጽ ዲና ብዝተፈላለየ ምኽንያት ናይታ በጊዕ ግዲ ከይገበርና ንኸይድ። ሕዝቅኤል 34 ተዛሪቡ ኣሎ። ኣባጊዐይ ፈቐዶ በረኽቲ ተባሪረን፣ ፋሕ ኢለን፣ ጓሶት ከም ዘይብለን ተባሪረን። እቶም ጓሶት ንገዛእ ርእሶም ጥራይ እዮም ዝጓስዩ ዘለዉ ኢሉ። እሞ ካብዚ ወፂና ግን ከምዚ እቲ ሕያዋይ ጓሳ ክዛረብ ከሎ፣ ኣነ ኸኣ ህይወት ዘለኣለም እህበን ኢሉ ትም ኣይበለን። ንዘለኣለም ድማ ኣይጠፍኣን እየን፣ ካብ ምጥፋእ ይሕልወን፣ ኣይጠፍኣን እየን፣ ካብ ኢደይ እውን ዝምንዝዐን የልቦን። ካብ ኢዱሲ ማንም ዝምንዝዕ የለን። ደስ ዝበለትኒ ቃል ኣሕዋተይ፣ ጸላኢ ቀደም መጥፋእና፣ እቲ ምስጢር ግን ኣብ ኢደይ ወቂጠኪ። ዝተወቀጥና ኢና። ስለዚ ተስፋ ጥራይ ኣይኮነን፣ ክውንነት እዩ ዝዛረብ ዘሎ። እገብረልኩም እኸውን ኣይኮነን ዝብል ዘሎ፣ ርግጸኛ እዩ ዝብል ዘሎ ናይ እግዚኣብሔር ቃል። ህይወት ዘለኣለም ክንኸውንሲ ርግጸኛ። ሓደ ከምዚ ኢሉ ጽሒፍለይ፣ ኣብ ናይ ጽንጽዋይ ዓለም ትነብር ኣለኻ ኢሉ ጽሒፍለይ። ርግጸኛ እየ ኣነ። ኣምላኽ ከም ዘሎ ርግጸኛ እየ። ኣብ ናይ ጽንጽዋይ ዓለም ኣይኮንኩን ዝነብር። ክረኽበካ ፍቓደኛ ተኾይንካ ኢለ እየ። ናይ ዓለም ጽንጽዋይ ጽሕፈት ጽሒፉ እዚ ኣንብቦ ኢሉኒ። እዚ ናተይ ጽሑፍ ኣይኮነን፣ ናተይ ደብዳቤ እዚ እዩ። ኣሜን። ናተይ ጽሑፍ እዚ እዩ። እቲ ሕያዋይ ጓሳ ዝሃበኒ ጽሑፍ እዚ እዩ። እቲ ህይወት ዝህብ ጽሑፍ እዚ እዩ። ኣምላኽ ከም ዘሎ ዝዛረብ ጽሑፍ እዚ እዩ። ሓዚነ፣ ክረኽበኒ ፍቓደኛ ኣይኮነን። እቲ ናቱ ፖስት ዝገብሮ ተትርእይዎ፣ ሰይጣን ዝጻወተሉ ሓዊ። ኣምላኽ ምሕረት ይግበረሉ፣ ብምሕረትካ ይብጻሓዮ። ኣብ ናይ ጽንጽዋይ ዓለም ከም ዝነብር ገይርዎ እቲ ንሱ ዝጓስዮ መንፈስ። ኣምላኸይ ግና ህይወት ዘለኣለም፣ ካብ ኢደይ ድማ ማንም ዝምንዝዐን የለን። ኣሜን። እዚ ሕያዋይ ጓሳ ከምዚ ሓይሊ መለኮታዊ ቅብኣት ዘለዎ እዩ። ስለዚ መደምደምታ ትምህርተይ ናይ ሎማዓንቲ ምስ ሰዓትና ክንኸይድ ስለ ዘለና፣ እቲ ሕያዋይ ጓሳ ኩሉ ዘለዎ እዩ። በጃ ኣባጊዑ ኸኣ ዝሓልፍ እዩ። ንኣባጊዑ ኸኣ ናይ ዘላለማዊ ህይወት ዝህብ እዩ። ድምፀን ከኣ በብስማተን ከኣ ዝፈልጥን ዝጓስን ጓሳ እዩ። ማንም ከይወስደን ከኣ ጽቡቕ ገይሩ ዝወቀጠን እዩ። ካብ ኢዱ ዝምንዝዐን ወላ ሓደ በጊዕ የለን ኣብኡ ዝኣተወት። ኣሜን። ስለዚ እዚ መን ኢልናዮ? እቲ ሕያዋይ ጓሳ። ናይ ሎማዓንቲ ትምህርትና እምበኣር ቁጽሪ 1፣ እቲ ሕያዋይ ጓሳ። ኣሜን። እቲ ሕያዋይ ጓሳ። ኣምላኽ ይባርኩም። ትምህርቲ፣ እዛ ትምህርቲ እዚኣ ኣብዚ ምሂረያ ኢለኩም። ሕጂ ንምንታይ እየ ኮምፒውተር ሒዘ እንድሕር ኢልኩምኒ ግን ተመሊሰ ክርእዮ ኣለኒ ብምባል ክርእዮ ምስ ፈተንኩ፣ ጎይታ ማዕረ ክንደይ ከም ዘሳገረኒ ምስ ረኣኹዎ፣ ነዚ ከሐድሶ ጀሚረ ማለት እዩ። እግዚኣብሔር የሳግር እዩ። ኣሜን። ስለዚ ነዚ ብቐጥታ ክምህረሉ ዘይመረጽኩ፣ ኣብ ኮምፒውተር ግና ንዕኡ ምሕዳስ እንዳገበርኩ ከይድ ኣለኹ። እግዚኣብሔር ከምኡ ንኹላህና ከሐድሰና እዩ። ኣሜን። ስለዚ ምሳኻትኩምስ እንታይ ይገብር ኣለኹ ማለት እዩ? ንእግረ መገደይ እመሃር። እግዚኣብሔር ዝተመስገነ ይኹን። ጎይታ ስለ ቃልካ ንጽሊ ኣለና፣ ህያው ቃል እዩ። ብጸጋን መንፈስን ኣብ ማእኸልና ተረኸብ። ንዓይ ንባርያኻ ደግፈኒ፣ ከምቲ ዝግባእ እግዚኣብሔር ንቃልካ ኣብ ልቢ ኣሕዋተይ እግዚኣብሔር ብሓይሊ መንፈስካ እግዚኣብሔር ብጸጋ እግዚኣብሔር ኣብ ውሽጦም ክግለጽ ብርሃን ክኸውን ከኣ እጽሊ ኣለኹ። ደግፈና። ብነገር ኩሉ ንስኻ ክብሪ ውሰድ። ብስም የሱስ፣ ኣሜን። እግዚኣብሔር ዝተመስገነ ይኹን። እምበኣር ኣብ ዝሓለፈ ዝነበረ ቀዳማይ ትምህርትና ናብ ዩቱብ ዘይለቐቕክዎ ቀዳማይን ካልኣይን ትምህርቲ ብሓደ ኣከታቲለ ክሰዶ ስለ ዘለኒ ከይነውሕ መታን ብምባል እየ። ስለዚ ሎማዓንቲ ሓዊሰ ምስቲ ቀዳማይ ዝሓለፈ ትምህርትና ክንለቆ ኢና ማለት እዩ። ከምቲ ንብሎ ዘለና ህይወት እቲ ጓሳን ኣባጊዕን፣ እዚ ህይወት እቲ ጓሳን ኣባጊዕን። መቸም መጽሓፍ ቅዱስ ክዛረበና ከሎ ነፍስና ኣብ ክልቲኡ የእትዩ ዝዛረበና ዘሎ። ኣባጊዕ ንኾነሉ ዘመን ኣሎ፣ ጓሳ እንኾነሉ ዘመን ከኣ ኣሎ። ስለዚ እንታይ ኢሉ ሃዋርያ ጳውሎስ ክዛረብ ከሎ ንሰብ ኤፌሶን ምዕራፍ 4 ካብ ጥቕሲ 13፣ 11፣ ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ ንበጽሕ ኢሉ። እግዚኣብሔር ዝተመስገነ ይኹን። እምበኣር ክንዓቢ ከለና ናበይ የእትወካ ኣሎ ማለት እዩ? ናብቲ ኦፊስ ዝበሃሉ ሓሙሽተ ጸጋታት። ስለዚ እንታይ ክገብር ይጅምር ማለት እዩ? ጓሳ ክኸውን ይጅምር። እግዚኣብሔር ዝተመስገነ ይኹን። እምበኣር ህይወት እቲ ጓሳን ኣባጊዕን ሰለስተ ኣገደስቲ ዝኾና ትምህርቲ ኢና ኣብዛ መጽሓፍ እዚኣ ሓቒፈናና ዝኸዳ። እቲ ቀዳማይ እቲ ጓሳ መን እዩ? ካልኣይ እቲ ጓሳ ከመይ ዝበለ ባህሪ ኣለዎ? ጓሳ ባህሪ ኣለዎ። ሓቂ ባህሪ ኣለዎ። ስለዚ እዚ ጓሳ ከመይ ዝበለ ባህሪ እዩ ዘለዎ? ሳልሳይ ከኣ ስራሕ ናይ ሓደ ጓሳ እንታይ እዩ? መደምደምታና እምበኣር ናይዚ ኩሉ ዝዓንኬል ክንመሃሮ መንፈስ ቅዱስ ኣብ ውሽጥና ከሕድሮ እንደሊ ዘለና መወዳእትኡ ከም ጓሶት መጠን ስራሕና እንታይ እዩ? እምበኣር ኣብቲ ቀዳማይ ዝሓለፈ ትምህርትና ዝነበረ እቲ ጓሳ መን እዩ ዝብል ኣብ ክልተ ነጥብታት ፈሊና ርኢናዮ ነርና። እቲ ቀዳማይ እንታይ ኢልና? እቲ ሕያዋይ ጓሳ። እቲ ሕያዋይ ጓሳ ንምንታይ ኢና ጓሳ ጥራይ ኢልና ሓሳባትና ክንገልጽ ዘይንኽእል እንድሕር ክንብል ኮይና፣ ጓሳ ዝብል ኣብ መጽሓፍ ቅዱስ ክልተ መልእኽቲ ዘለዎ ኢና ንረክብ። እቲ ሓደ እቲ ሕያዋይ ጓሳ ዝበሃል እዩ። ብዙሓት ጓሶት ናይ ምድሪ ኣለዉ፣ እታዮም ሕያዎት ጓሶት ኢልና ክንጽውዖም ኣይንኽእልን ኢና። የሱስ ክርስቶስ ክዛረብ ከሎ፣ "ኣነ ሕያዋይ ጓሳ እየ፣ ህይወተይ ከኣ በጃ ኣባጊዕ የሕልፍ" ኢሉ። ካልኦት ጓሶት ናይ ምድሪ ህይወቶም በጃ ኣባጊዕ ከሕልፉ ኣይክእሉን እዮም። መለክዒ ናይ ክርስቶስ ማንም ናይ ምድሪ ጓሶት ክንበጽሖ ኣይንኽእልን ኢና። ኣብ ከኣንዳ ኣባጊዕ ክንሓልፍ ንኽእል ኢና። ብንሓልፎ ነገር ብፋይናንስ፣ ብጉልበት፣ ብሓይሊ፣ ብፍልጠት፣ ብግዜ፣ ብዝተፈላለየ ነገር ግዜ ክንስውእ ንኽእል ኢና። እቲ ንኹሉ ዓለም ብሓንቲ መስዋእቲ ምስ ኣምላኽ ዕርቂ ዝገበረ ሕያዋይ ጓሳ ዝበሃል የሱስ ክርስቶስ ግና ንነብስና ከነመዓራርያ ኣይንኽእልን ኢና። ስለዚ የሱስ ክዛረብ ከሎ ኣብ ዮሃንስ ኣብ ዝሓለፈ ተማሂርናዮ 10:11፣ "እቲ ሕያዋይ ጓሳ ኣነ፣ እቲ ሕያዋይ ጓሳ ህይወቱ በጃ ኣባጊዕ የሕልፍ።" 14፣ "እቲ ሕያዋይ ጓሳ ኣነ፣ ነባጊዐይ እፈልጠን፣ እተን ኣባጊዐይ እውን ይፈልጣኒ እየን።" እምበኣር እዚ ሕያዋይ ኣባጊዕ ንመን ከም ዝጓሲ ይፈልጥ እዩ። ኣባጊዑ ኸኣ ሕያዋይ ጓሳ ከም ምዃኑ ክፈልጥኦ ዘፍልጥ እዩ። ዘፍልጥ እዩ እስከ ንበል። ምኽንያቱ ጓሳ እንታይ ዝገብር እዩ? ዘብልዕን ዘስትን፣ ንዘይፈለጥካዮ ዘፍልጥ፣ ንዘይበጻሕካዮ ዘብጽሕ፣ ንዘይተሰጋርካዮ ዘሳግር ጓሳ እምበኣር እዚ እዩ። የሱስ ክርስቶስ ተሳጊሩ እዩ ዘሳግሮም ነይሩ። ንሳቶም ግን ኣይተሳገሩን። ክብሪ ንኣምላኽ ይኹን። እምበኣር ጓሳ ናይ ምድሪ ክንጽዋዕ ከለና እንታይ እዩ እቲ ምስጢር ዕላምኡ እንድሕር ክንብል ኮይና፣ ናብቲ በጺሕናዮ ዘለና ዘይበጽሑ ሰባት ክነብጽሕ እምበር ከማይ ዘለዉ እንድሕር ኮይኖም ጓሶት እዩ ዝብሎም። ኣብቲ ንሕና ዘይበጻሕናዮ ዘይበጽሑ እንድሕር ኣባጊዕ ተዋሂቡ ግና እቲ ጓሳን ኣባጊዕን ይብል መጽሓፍ ቅዱስ። እምበኣር ናይ ሎማዓንቲ እንመሃራ ብዛዕባ እቲ ሕያዋይ ጓሳ መን እዩ ዝብል የሱስ ክርስቶስ ምዃኑ ዝሓለፈ ተማሂርናዮ። ጽሙቕ ዝበለ ሓሳባት ክህብ ደልየ። 1.2 ነተን ኣብ ማሕበር ኣምላኽ ዘለዋ ኣባጊዕ ዝጓስዩ ጓሶት ይብል መጽሓፍ ቅዱስ። ሕጂ ንሪኦ ኣለና። 1.2 ኣብ ማሕበር ኣምላኽ ዝጓሰያ፣ ኣምላኽ ብወዱ ብየሱስ ክርስቶስ ገይሩ ናይ ዕርቂ ምድሓን ኣብኣታተን ምስ ተፈጸመ፣ ናብ ማሕበሩ ምስ መጻ ጉስነት ክረኽባ ከለዋ ጓሶት የዳልወሎም። ትሪእዎ ኣለኹም? ብዘይ ጓሳ ኣምላኽ ነባጊዑ ኣንፈትክን ናብዚ ክብለን ኣይክእልን እዩ። ነስተውዕል ህዝቢ ኣምላኽ። ኣምላኽ ንህዝቡ ናብ ሓደ መኣዝን ወይ ኣንፈት ክወስዶም እንድሕር ደልዩ ጓሳ የዳልወሎም። እቲ ጓሳ ነተን ኣባጊዕ መሪሕወን ናብቲ እግዚኣብሔር ዝደልዮ ዘሎ ዕላማ ክመርሐን ኣለዎ። መጽሓፍ ቅዱስ ጽቡቕ ጌርና እንሪኦ፣ ኣምላኽ ንደቂ እስራኤል ካብ ግብጺ ከውጽኦም ከሎ፣ ናብታ ንኣብርሃም ዝሃቦ ምድሪ ተስፋ፣ መዓርን ጸባን እተውሕዝ ምድሪ በረኸት፣ እግዚኣብሔር ዘረስተዮ ምድሪ፣ ሙሴ ክመርጾ ከሎ፣ ንህዝቡ ጓስዩ፣ መሪሑ፣ ናብቲ ናይ እግዚኣብሔር ሓሳብን ዕላማን ዝኾነ ምድሪ በረኸት መታን ክረስትዮም እስከ በሉ። ዋው! ንመን እዩ ዝህቦ ዘሎ እዚ ሓሳባት? ደቂ እስራኤል ከባቢ 1.5 ልዕሊኡ ዝኾኑ ህዝቢ እናሃለዉ፣ ነዚ 1.5 ሚልዮን ህዝቢ ከይተዛረበ ብዛዕባ ሓደ ጓሳ ምዝራብ ይሓይሽ እዩ። ዕላማይ፣ መደባተይ፣ ሓሳባተይ፣ መገድታተይ፣ ኩሉ ነዚ ጓሳ እዚ እንተ ኣረኪበዮ፣ ንሱ ኸኣ ከም ዝግባእ ገይሩ እንታይ ክገብሮም እዩ? ከረስትዮም እዩ። ትሪእዎ ኣለኹም መገዲ እግዚኣብሔር? እምበኣር እግዚኣብሔር ሙሴ ምስ ኣሳገሮ ኣብ ዘኍልቍ ክንርኢ ከለና፣ እግዚኣብሔር ኣብ ቅድሚ ሙሴ ኣብ ቅድሚ እግዚኣብሔር ከምቲ እግዚኣብሔር ዝደልዮ ዘይምዃኑ ተቖጢዑ እግዚኣብሔር ናብታ ጸባን መዓርን እተውሕዝ ምድሪ ኣይትኣቱን ኢኻ ኢልዎ። ሙሴ ሓደ ነገር ሓቲቱ፣ እቲ ኣብነታዊ ጓሳ፣ እቲ ኣስተውዓሊ ጓሳ፣ እቲ ብዛዕባ ኣባጊዑ ዝሓሊ ጓሳ ሙሴ፣ እዘን ኣባጊዕኸ መን ክመርሐን? ኣብ ምድረ በዳ ክሓድገን ኣይክእልን እየ። ዋው፣ ራይዎ። ንሙሴ ዘጨነቕዎ ህዝቢ እዮም። ሙሴ ንኽቑጣዕ ዝገበርዎ ህዝቢ እዮም። ግን ሙሴ ብሓቂ ጓሳ እዩ። እግዚኣብሔር ተቖጢዑ 40 መዓልቲ ናብ ከረን ሲና ሙሴ ምስ ከደ፣ ብመገዲ ኣሮን መስዋእቲ ኣማልኽቲ ናይ ግብፂ ወርቆም ኣምፂኦም ምስ ገበሩ፣ እግዚኣብሔር ክቑጣዕ ከሎ፣ ነዞም ህዝቢ እዚኣቶም ከጥፍኦም እየ፣ ንዓኻ ግና ካብ ክሊ ህዝቢ ከምፃልካ እዮም ዝበሎ፣ ኖ ኖ እግዚኣብሔር ኢልዎ። ኖ ኖ ኖ ኖ። ጓሳ ማለት ትርእይዎ ኣለኹም? ኖ ኖ። እቲ ምኽንያት ግብፃውያን እግዚኣብሔርሲ ናብታ መዓርን ፃባን እተውሕዝ ምድሪ በረኸት ከእትወኩም እየ ኢሉ ኣውፂእዎም ኣብ ምድረ በዳ ቀቲልዎም ክብሉኻ እዮም እሞ፣ ስምካ መታን ከይፅረፍሲ ዘይፈልጦ ኣባጊዕ ዘይኮኑስ እቶም ዝፈልጦም ኣባጊዕ ደኣ ምሕረት ግበር። ሃሌሉያ። ፕሬዝ ጋድ። ጓሳ ምድሪ እየ ዝብለኩም ዘለኹ። ትርእይዎ ኣለኹም ሙሴ? እምበኣር ነዞም ህዝቢ እዚኣቶም ኣሕዋተይ፣ ገለ ገለ ባዕለን ፈልጣ እዘን ኣባጊዕ እዚኣተን ዝብሉ ጓሶት ኣለዉ። ምሕረት ይግበር እግዚኣብሔር፣ ምሕረት ይግበረልና እግዚኣብሔር። ኣባጊዕ ክንዲ ዘቆጥዓ የቆጥዓኻ፣ ጓሳ ግና ትሑት፣ ልኡም፣ ፈቃር፣ ጓሳይ፣ ኣብላዒ፣ መጋቢ፣ ተጻዋሪ እዩ ክኸውን ዘለዎ። በዓል ዕላማ እዩ ክኸውን ዘለዎ። ስለዚ ሙሴ በዓል ዕላማ ስለ ዝኾነ ኖ እግዚኣብሔር ኢልዎ። ኣብዚ ኣይሓድጎም እየ። ጓሳ ኣዳልወሎም። እዛ ጥቕሲ ሓዝዋ። ዘኍልቍ 27። ዘኍልቍ 27 ካብ 15 ስጋብ 21 ከንብቦ እየ። ሙሴ ኸኣ ንእግዚኣብሔር ከምዚ ኢሉ ተዛረቦ፣ እቲ ኣኼባ እግዚኣብሔር ጓሳ ከም ዘይብለን ኣባጊዕ ከይከውንሲ፣ ጓሳ ከም ዘይብለን ኣባጊዕ ከይከውንሲ፣ ኣብ ቅድሚኦም ዝወፅእን ኣብ ቅድሚኦምን ዝኣቱን ዘውፅኦምን ዘእትዎምን። ዋ! እግዚኣብሔር ኣምላኽ መናፍስቲ ኩሉ ስጋ ኣብ ልዕሊ ኩሉ ኣኼባ እዚ ዝኸውን ሰብኣይ ይመድብ። እግዚኣብሔር ከኣ ንሙሴ በሎ፣ እያሱ ወዲ ነዌ መንፈስ ዘለዎ ሰብኣይ ናባኻ ውሰድ፣ ኢድካ ድማ ኣብ ልዕሊኡ ኣንብር። ሃሌሉያ። 21፣ 21። ኣብ ቅድሚ ካህን ኣልኣዛር ድማ ደው ይበል። ንሱ ኸኣ ብፍርዲ ኡሪም ኣብ ቅድሚ እግዚኣብሔር ይሕተተሉ። ንሱን ኩሎም ደቂ እስራኤልን ኩሉ እቲ ኣኼባን ከኣ ምስኡ ብቓሉ ይውፁ፣ ብቓሉ ድማ ይእተው። ብቓሉ ይውፁ፣ ብቓሉ ድማ ይእተው። ትርእይዎ ኣለኹም ህዝቢ ኣምላኽ? ጓሳ እንታይ ዝገብር እዩ? ንዑ እንተበሎ ዝመጽኣ ኣባጊዕ ዘዕቢ። ናብዚ መኣዝን እዚ ውፈሩ እንተበሎ ናብኡ መኣዝን ዘብላ ኣባጊዕ ዘፍሪ። ኣሕዋተይ፣ ጓሳ ዝጓዓዘሉ ኣባጊዕ ዘይስዕብኦ እንድሕር ኮይነን ዝተበተነ ማሕበር እዩ። ምኽንያቱ ኢለኩም እየ፣ ኣምላኽ ነባጊዑ ብጓሳ ገይሩ እዩ ዝመርሐን። ጓሳ ኣምላኽ እየ ዝብል ዘለኹ። ሕራይ ዶ? ምኽንያቱ መጽሓፍ ቅዱስ ክንሪኦ ከለና ብዙሓት ጓሶት ኣለዉ። ካብ ኣምላኽ ዘይኮኑ ጓሶት ኣለዉ። ገዛእ ነብሶም ዝሸሙ፣ ገዛእ ነብሶም ዝረኣዩ፣ ብረብሓ ጥቕሚ ርእሶም ክብሉ ድማ ነተን ኣባጊዕ ኣብ ኣኽራን፣ ኣብ ኣደባባይ፣ ኣብ ኩሉ ፋሕ ኣቢሎም ዝብትኑ ጓሶት ኣለዉ። ኣነ ግና ይብል ኣለኹ ሎሚ፣ ንነብሰይ እየ ምሳኻትኩም ክመሃር፣ ጓሳ ኣምላኽ ይብል ኣለኹ። ነተን ኣባጊዕሲ ባርያ ኣምላኽ ኮይኑ ዝግዛእ፣ ባርያ ኣምላኽ ኮይኑ ዘገልግል፣ ባርያ ኣምላኽ ኮይኑ ዝመርሕ፣ ከም ዓሳብ ኣምላኽ ኮይኑ ዘገልግል። ባርያ እግዚኣብሔር ርኢኹሞ? እቲ ኣኼባ ህዝቢ እግዚኣብሔር ሲ ሞንታይ እተን ኣባጊዕ ጓሳ ከም ዘይብለን መታን ከይብተና ዘእትዎምን ዘውፅኦምን ጓሳ ክትሸመሎም ክትኽእል ኣለካ ኢልዎ። መቸም ኣነ ይሰማዕኹ ነእዛኒ። ገለገለ ሰባት ክምስክሩ ከለዉ ሲ ኣብታ ማሕበር ተረኣይቲ ሰባት እንድሕር ኮይኖም፣ እንድሕር ኣብኪሮም፣ ቸርቺ ከመይ ውዒላ? ደሓን ዶ ነይሩ? ይብሉ ኢሎሞ፣ ብፍላይ ነቲ ናቶም ኣገልግሎታት። ኣታ እግዚኣብሔር ጓሳ ኣለዎ እስከ በሉ። እግዚኣብሔር ሰብ ኣለዎ በሉ። እግዚኣብሔር መራሒ ኣለዎ በሉ። ኣነ ካብዚ እንተልገስኩ እግዚኣብሔር ሰብ ኣለዎ። እዚ እየ ዝፈልጥ። እግዚኣብሔር ሰብ ኣለዎ። እምበኣር 21 ዮሃንስ ክንኸይድ ኢና። ወንጌል ዮሃንስ 21። የሱስ ንስምዖን ክዛረቦ ከሎ ንጴጥሮስ ሓደ ከቢድ ዕዮ ይዳለወሉ ከም ዘሎ፣ ርድኢቱን ዕላምኡን ሓሳባቱን ድማ ክቓንዮ ስለ ዝደለየ፣ ረድዮ ኣብ ኤርትራ ኣብ ዓድና ሲ ኣብዚ እኳ ረሲዕናዮ እንዲና፣ እቲ ረድዮ ሽሽ ዝብል ትኽክል ጌርካ ኣንቴና እንድሕር ዘይረኺብካዮ፣ ጽቡቅ ጌርና ኢና ንቓንዮ፣ ክንረኽቦ ኣለና ጽቡቅ ጌርና። ሓሳባቱ ጽቡቅ ጌሩ። ገይሩ ክቓንዮ ስለ ዝደለየ የሱስ ንጴጥሮስ ብዛዕባ ኣባጊዐይ ኢሉ ይዛረቦ ኣሎ። ግን ከምዚ ኢልዎ፣ ንዓይ ተፍቅረኒ ዲኻ? እንታይ ይብሎ ኣሎ? ንዓይ ተፍቅረኒ ዲኻ? ራእይዎ፣ ናይ እግዚኣብሔር ስራሕ፣ ናይ እግዚኣብሔር ዕላማ፣ ናይ እግዚኣብሔር ጥበብ። ዋው! ብጣዕሚ እየ ተገሪመ። ምሳኹም ይመሃር ኣለኹ ዘብለኒ ዘሎ እዚ እዩ። ብኻልእ ኣይኮነን፣ ሓደ ነገር መጺዎ፣ ተፍቅረኒ ዲኻ? ብጣዕሚ ዘገርም እዚ ቃል። ጎይታ ከም ዘፍቅረካስ ኣዕሪኻ ትፈልጥ ኢኻ። ይፈልጥ እዩ። ብርግጽ ይፈልጥ እዩ። ግን እንታይ ኢልዎ? ኣባጊዐይ ኣብልዕ። ካልኣይ ግዜ ኸዓ ተፍቅረኒ ዲኻ ኢልዎ። ጎይታ ከም ዘፍቅረካ ንስኻ ትፈልጥ ኢኻ። ኣሜን። ሃሌሉያ። ሳልሳይ ግዜ ምስ ሓተቶ ግና ነብሱ ክፍትሽ ጀሚሩ። ኦ፣ ኣንደበተይ ይጋገ ኣለኹ መሰለኒ። ጎይታ፣ እስኻ ትፈልጥ ኢኻ። እንታይ ኢልዎ? ሓንትን መራርን ዝኾነት ነገር ይሂብዎ። የሱስ በሎ፣ ኣባጊዐይ ኣብልዕ። ካብ 17፣ ሳልሳይ ድማ ስምዖን ወዲ ዮና ተፍቅረኒ ዶ ኢኻ በሎ። ጴጥሮስ ሳልሳይ ግዜ ተፍቅረኒ ዶ ኢኻ ስለ ዝበሎ፣ ጎይታይ ንስኻ ኩሉ ትፈልጥ ኣለኻ፣ ኣነ ከም ዘፍቅረካ እውን ትፈልጥ ኣለኻ በሎ። የሱስ ከኣ ኣባጊዐይ ኣብልዕ። እንታይ ማለት እዩ ምብላዕ? እንታይ ኢለኩም ህዝቢ ኣምላኽ? በጊዕ ኮይና ኣይትነብርን እያ። ናበይ እያ ትመጽእ? ናብ ጓሳ ኢለኩም። ኣስተውዕሉ ህዝቢ ኣምላኽ። እዚ ህይወት እቲ ጓሳን ኣባጊዕን ዝብል ኣብ ክልቲኡ እንነብር ህዝቢ ስለ ዝኾንና፣ በባጊዕ ጀሚርና ጓሶት ኢና ንኸውን። ኩላህና ጓሶት ኢና ንኸውን። እቲ ጉስነት ብዙሕ እዩ፣ እቲ ዕዮ ብዙሕ እዩ። ስለዚ ኣብቲ ዘለና ኣገልግሎት ጸጋ ኣምላኽ ብኡ ክንጓስን ብኡ ክነዕብን ከለና ጓሶት ኮይንና ኢና ንመርሕ። ብጸሎት ይጉሰ ድዩ? ወይ ይጉሰ። ብጸሎት ጌርካ፣ መጽሓፍ ቅዱስ ናብ ካልእ ኣንፈቱ ከየብለና እምበር፣ ብጸሎት ጌርካ ንህዝቢ ኣምላኽ ትጓስዮም ኢኻ። ሓቀይ እንዴ? ንህዝቢ ኣምላኽ ኣይኮነን፣ ነቶም ኣብ ደንበ ኣምላኽ ዘየለዉ ዓለም ከማን ብጸሎት ጌርና ኢና እንታይ ንገብር? ንጓስዮም። ክብሪ ንኣምላኽ ይኹን። እንታይ ኢልዎ? ስለ ሓደ ጻድቕ ኢሉስ ንዘሎ ከተማ እንታይ ገብራ? ስለ ዘሎ ጥራይ ቅዱስ፣ ናይ ኣምላኽ ሰብ ስለ ዘሎ ጥራይ፣ ከይጸለየ፣ ከይተዛረበ፣ ተተዛሪቡ ደኣ ኸ እጓስዮም፣ ማይ ህይወት የምጻሎም። እግዚኣብሔር ዝተመስገነ ይኹን። እምበኣር ኣብዚ ክዛረቦ ከሎ ኣባጊዐይ ኣብልዕ ማለት እምበኣር ኣባጊዕ ጥራይ ኮይነን ክነብራ ኣይትሕደገን። ስቕ ኢልካ ስለ ዝረኣኻዮም እዚ ረኺበልካ ኣለኹ። ኣብተን ሸውዓተ ማሕበራት እንረኽቦ ቃል እዩ። እምበኣር ኣምላኽ ኣሕዋተይ፣ ሎሚ ዓመት ክንሳገር ኢና። ዘሳግርካ ኣምላኽ እዩ። ኣሜን። እግዚኣብሔር ይመስገን። ሓደ ደስ ዘብል ነገር ምጅማር ኢና ጀሚርና ዘለና። ናይ ኣምላኽ ዕዮ እዩ፣ ናይ እግዚኣብሔር ስራሕ እዩ። 2024 ዝሓለፍናዮ ኣብኡ ትሪፍናዮ ኢና ተሳጊርና ዘለና። ኣሜን። እግዚኣብሔር ዝተመስገነ ይኹን። እምበኣር ኣምላኽ ሓደ ነገር እዩ ዝብል ዘሎ። ሰብ በጊዕ ጥራይ ኮይኑ ክመላለስ ኣብ ቤት ኣምላኽ ኣይደልን እየ ኢልዎ። ኣባጊዐይ ምሕላው ጥራይ ዘይኮነ ኣብልዓየን። ሕጂ ኣስተውዕሉ። ምሕላው እንታይ ማለት እዩ? በጊዕ ኮይና ጥራይ ክትሕልዋ ትኽእል ኢኻ። ዘመና ሙሉእ በጊዕ። መሓስእ። ናብ እኹል ከተደይቦ ተኾይንካ እንታይ ክትገብሮ ኣለካ? ክትምግቦ። ተተመጊቡ እንስሳ እንታይ ዝኸውን? ይዓቢ። ዓቢ ናበይ ይመጽእ? ናብ ድዑል። ካብ ድዑል ናበይ? ናብ እኹል። ያ፣ ናብ እኹል እዩ ዝመጽእ። መዓስ? ምስ መገብካዮ። ከይመገብካዮ ኸ? ስጋ ዘይብሉ ዕድመ ዘለዎ ኣብኣ ኮይኑ ክነብር ይኽእል እዩ። እዚ ኣምላኽ እንታይ ይብል ኣሎ? ኣብልዕ። ናበይ? ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክኣትዉ ክኽእሉ ኣለዎም። ህዝቅኤል እምበኣር ክንኸይድ ኢና። 34። ህዝቅኤል 34 ብዛዕባ ጓሶት እግዚኣብሔር ክዛረብ ከሎ እዩ ተጻሒፉ ዘሎ። ኩላህና እታ ምዕራፍ ተንቢብናያ፣ ፍልጠትና ኸኣ ዝያዳ ክዓቢ። 34:2 ህዝቅኤል፣ ኣታ ወዲ ሰብ፣ ኣብቶም ጓሶት እስራኤል ተነበ፣ ነቶም ጓሶት ተነበየሎም። እግዚኣብሔር ኣምላኽ ከምዚ ይብል ኣሎ ኢልካ እውን ንገሮም። ነቶም ንርእሶም ጥራይ ዝጓስዩ ጓሶት እስራኤል ወይልኦም። እቶም ጓሶት ነተን ኣባጊዐይ ዶ ኣይኮኑን ዝጓስዩ? እምበኣር ሕጂ ወይልኦም ዘብል ነገር ኣሎ። ነባጊዕ ኣምላኽ ዘይጓስዩ ጓሶት ወይልኦም። ንመጓሰ ኣምላኽ ቅኑዕ ዘይብሉ ጓሶት ወይልኦም። ክምግቡን ከስትዩን ክሕልዉን ዘይክእሉ ጓሶት ወይልኦም። ምኽንያቱ ኢሉ፣ ጓሶት ኣብ ምድሪ ኣነ ዝጸዋዕኹምሲ፣ እቶም ጓሶትሲ ነተን ኣባጊዐይ ዶ ኣይኮኑን ዝጓስዩ? እምበኣር ክልተ ጓሶት ርኢና ኣለና። እቲ ጓሳ መን እዩ ዝብል ክልተ ርኢና ኣለና። እቲ ቀዳማይ ጓሳ በይኑ የሱስ ክርስቶስ እቲ ሕያዋይ ጓሳ እንብሎ ኢና። እቲ ካልኣይ ነጥቢ ጓሳ ኸኣ ኣብ ምድሪ ንማሕበር ኣምላኽ፣ ንቅዱሳን፣ ንህዝቢ ኣምላኽ ዝጓስዩ፣ ብኣምላኽ ዝተጸውዑ ጓሶት ኣምላኽ። እግዚኣብሔር ዝተመስገነ ይኹን። ብኣምላኽ ዝተጸውዑ ጓሶት፣ ብየሱስ ዝተጸውዑ ጓሶት፣ በታ ማሕበር ዝተሸሙ ጓሶት፣ ብመንፈስ ቅዱስ ዝተሸሙ ጓሶት። እግዚኣብሔር ይባርክ። ተባረኺ ሰላማተይ። እግዚኣብሔር ይመስገን። ስለዚ እዞም ጓሶት እዚኣቶም ንዓና ኣገደስቲ እዮም ኣብ ህይወትና። ቀዳማይ፣ እቲ ሕያዋይ ጓሳ ኣገዳሲ ኣብ ህይወተይ። ካልኦት ከኣ ኣብ ማሕበር ኣምላኽ ዘለዉ ብመንፈስ ቅዱስ ዝተጸውዑን ዝተሸሙን ጓሶት ኣገልገልቲ ማሕበር ድማ ንዓይ ኣንፈተይ ናበይ ምዃኑ ብመገዲ ኣምላኽ ስለ ዘዕብዩንን ዝመርሑንን፣ እዚኣቶም ከኣ ኣገደስቲ እዮም ኣብ ህይወትና ንዓና ማለት እዩ። በረኸትና እዮም። እግዚኣብሔር ይባርኩም። ንበረኸት ኩኑ። ክንጽሊ ኢና። ናብ ኣምልኾ ክንከይድ ኢና ሽዑ።